مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كم يصنحكم كبرات تخاتلتنا كفل إيميغريشن نروي دحر زكايدو نوح مصراي نشدشت إرتراويان زنبرم ناي نروي زيغنت بمحداك كابتا هاجر كسغوغو 5 سنة حبيرو كفل إيميغريشن نروي نزو سغوم تزي زوسر زلو اتم إرتراويان سدتنياتات اب غيزي حتو عقبهم زهابو قالن دحيرم زرأيو تكبارن سلازقراچو مخانو تغليصو إذا حجي ناي نروي زيغنتهم تسحيبو ناب إرترا خملسو تنغيروم زلو إرتراويان فلما اب نروي عقبا حتون كلو اب إرترا بدلاتن قفعتاتن بصيحنا بمبال حتى عقبا أقريبهم زنبوريا اتم سدتنياتات حتى عقبهم قبول كوينو صنيحهم ناي نروي زيغاتات እኳ እንትኾኑ እቲ ገፊዕና ዝብልዎ ስርዓት ኣብ ስልጣን እንከሎዮም ምስኡ ክደናገጹ ተረኺቦም ቤት ጽሕፈት ኢሚግሬሽን ኖርዌይ ብሓፈሻ ንኣስታት 20 ዝኾኑ ኤርትራውያን ዜግነቶም ዝሓደገ ኮይኑ መብዛሕትኦም ናብ ቦርድ ይግባይ ኢሚግሬሽን ጥርዓን ኣቕሪቦም ነይሮም ካብቶም ጉዳዮም ዝተረኣየ 9 ከዓ ናይቶም 6 ናይ ምስጓግ ውሳነ ክጸንዕ እንከሎ ናይቶም 3 ግን እቲ ውሳነ ደው ከም ዝብል ተገይሩ ይርከብ እቲ ቦርድ ኣብ ዝመጽእ ወቕቲ ጉዳይ ናይቶም ዝተረፉት 9 ኤርትራውያን ክርኢ ትጽቢት ይግበር ክፍሊ ኢሚግሬሽን መንግስቲ ኖርዌይ ብ27 ሕዳር 2025 ሕቶ ዕቕቦኦም ተቐቢሉ ዜግነት ንዝሃቦም ኤርትራዊ መበቆል ዘለዎም ናብታ ሃገር ብስደት ዝኣተው ዜጋታት አንጻር እቲ ዘቕረብዎ ሕቶ ዕቕባ ንመንግስቲ ኤርትራ ዘለዎም ደገፍ ንልዕሊ 2 ዓመታት ክምርምር ድሕሪ ምጽናሕ ናይ ኖርዌይ ዜግነቶም ከሕድጎም ይሸባሸብ ከም ዘሎ ገሊጹ ነይሩ ሓንቲ 5 ኣባላት ዘለውዋ መርማሪት ጉጅለ ንዝሓለፈ 2 ዓመታት ጉዳይ 135 ዜግነት ኖርዌይ ዘለዎም ኤርትራውያን ክትምርምር ጸኒሓ ነይራ እዛ ጉጅለ መርመራ ኣዘካየደት እቶም ውልቀ ሰባት ኣብ ማሕበራዊ መራኸቢታት ዝጽሕፍዎም ጽሑፋትን ዘርእይዎም እንቅስቃሳትን መሰረት ብምግባር እዩ بمسارات وصيت تمرمرة كالوت كابتوم 135 سباتون زتوهبهم زيغنات كحدقو 5 خلو تملكيت الله كلهم زوم مرمراز كايد اللهم زلو سبات زيغنات نروي تواهبوهم بوحدو نشوعات عامتات ابتا هاجر زنبوريا كلمة شعات اوارح اب زوص حبريتا منبر فقاد 10 سبات كحدقن كلو قداي توسختي 3 سبات دما يمرمر كم زنبره يذكر بمسارة حق نروي حدا سب عقبان مركب زهابو حبريتا جيجا ويحاسوت مخانو انت ترقاقيتو زتوهابو منبر فقادن زيقنتن كحداق يخيليو اتم حجي كسقوغوز توسن اللهم سبات نام نروي كاتون كلو كاب قدود هاقراو اقلقلوت مأسرتن قهسات سبقاو مسلاتن هاديمم ممتصوميم قليصوم يخون نبر دحيرام نمنقستي ارترا دقف كاريو بمجمارم اتزقربو طرعان قنع حبريتا 5 نبره كفلي إيميغريشن نروي يرد መንግስቲ ኖርዌይ ነዚ ኩነታት ብጥንቃቐ ክምርምሮ ዝተደረኸ ቅድሚ 2 ዓመታት ኣብ ከተማ በርገን ኣብ መንጎ ደገፍቲ ስርዓት ህግደፍን ተቃወምትን ብሰንኪ ዝተላዕለ ዕግርግርን ግጭትን ምዃኑ ይፍለጥ መንግስቲ ኖርዌይ ብዘይካዚ ኣብ ጉዳይ ስግረደባዊ ጸቕጢ ንኤርትራ ኣመልኪቱ ሰፊሕ መጽናዕትታት ኣካይዲ እዩ ባይቶ ኖርዌይ እውን ተዛቲሉ ነይሩ ገለ ኤርትራውያን ሓንሳብ ናይ ሓንቲ ኣውሮጳዊት ሃገር ዜግነት ምስ ረኸቡ ከም ድላዮም ክኾኑ ዝኽእሉ ኮይኑ ይስምዖም እዩ ኮይኑ ግን ዜግነት ሓንቲ ሃገር ኣብ ዝኾነ እዋን ክሰሓብ ይኽእል እዩ ንኣብነት ኣብ ኣዝዩ ከቢድ ገበን ከም ኣብ ሽበራዊ መጥቃዕቲ ኢድን ተጸኒሕካ ወይ ከምዚ ክንከታተሎ ጸናሕና ሕቶ ዕቕባኻ ኣብ ተቕርበሉ ኣታሊልካ ብሓሶት መንበር ፍቓድ ረኺብካ እንተ ነርካ ዜግነትካ ክትምንጠል ተኽእሎታት ኣሎ ንኣብነት ሻሚማ ቤጎም ዝተባህለት ናይ ዓባይ ብሪጣንያ ዜግነት ዝነበራ ሰብ ኣብ 2015 ጓል 15 ዓመትን ከላ ምስ ክልተ መሓዙታ ካብ ለንደን ተበጊሳ ናብ ሶርያ ብምኻድ ምስ ጉጅለ ዳዕሽ ተሰሊፋ ኣብ 2019 ዓመተ ምህረት ኣብ ናይ ስደተኛታት ማዓስከርን ከላ ናብ ብሪጣንያ ክትምለስ ሕቶ ቅሪባ መንግስቲ ብሪጣንያ ንሃገራዊ ድሕነት ሓደጋ እያ ብምባል ዜግነታ ሰሪዝዎ ናይ ባንግላዴሽ ዜግነት ክህልዋ ይኽእል እዩ ብምባል እውን ብዘይ ዜግነት ኣይሓደግናያን ብዝብል መጎት ውሳኒኡ ኣጽኒዑ ድሕሪ ናይ ነዊሕ ዓመታት ናይ ቤት ፍርዲ ክትዓት ኣብ 2024 ናይ መወዳእታ ይግባይ ተነጺጉ ዜግነታ ተመንጢላ ኣብ ሶርያ ትርከብ ጃክ ሌትስ ተባህለ ናይ ብሪጣንያን ካናዳን ድርብ ዜግነት ዝነበሮ ብሪጣንያዊ መንእሰይ ከዓ ኣብ 2014 ናብ ሶርያ ብምኻድ በተመሳሳሊ ምስ ጉጅለ ዳዕሽ ተጸንቢሩ በዚ ምኽንያት ኣብ 2019 መንግስቲ ብሪጣንያ ናይ ብሪጣንያ ዜግነቱ ሰሪዝዎ
ናይ ካናዳ ዜግነት ስለ ዝነበሮ ብዘይ ዜግነት ኣይተረፈን። በዚ ውሳነ እዚ ጉዳይ ግን ኣብ መንጎ ብሪጣንያን ካናዳን ናይ ፖለቲካዊ ኣረኣእያ ምፍሕፍሓት ተፈጢሩ ነይሩ። ኣሕመድ ሳህን ካብ ሞሮኮ ናብ ፈረንሳ ዝኣተወን ድሓር ናይ ፈረንሳይ ዜግነት ዝረኸበን ሰብ እዩ። ብገበን ሽበራን ምስ አልቃዒዳ ብምትሕብባርን ተኸሲሱ ብቤት ፍርዲ ዝተፈርደ እዩ። ኣብ 2015 መንግስቲ ፈረንሳ ዜግነቱ ክስረዝ ውሳነ ኣሕሊፉ። ጉዳዩ ናብ ናይ ፈረንሳ ቅዋማዊ ቤት ፍርዲ ኣምሪሑ። እቲ ቤት ፍርዲ ድርብ ዜግነት ንዘለዎም ሰባት ብገበን ሽበራ ዜግነት ምምንጣል ሕጋዊ ብምባል ነቲ ውሳነ ኣጽዲቕዎ። ኦዛን ሴ ድርብ ዜግነት ጀርመንን ቱርክን ዝነበረ ኮይኑ ኣብ ሶርያ ናብ ዝርከብ ዕጥቃዊ ጉጅለ ዳዕሽ ብምኻድ ተጋዲሉ። ጀርመን ኣብ 2019 ንዘውፃእቶ ሕጊ ተጠቒማ ነቲ ኣብ ወፃኢ ሃገር ምስ ዘሎ ናይ ሽበራ ጉጅለ ዝተሳተፈ ድርብ ዜግነት ዘለዎ ሰብ ዜግነቱ ይስረስ ዝብል ዓንቀጻ ተመርኪሳ ናይ ጀርመን ዜግነቱ ሰሪዛቶ። ናይ ቱርክ ዜግነት ጥራሕ ሒዙ ከዓ ተሪፉ። ስርዓት ግደፍ ዝኾነ ኤርትራዊ ኣብ ወፃኢ ሃገራት ኤርትራዊ ዜግነቱ ክስርዝ ኣይፈቅድን እዩ። ስለዚ ሓደ ኤርትራዊ እቲ ኣብ ወፃኢ ሃገራት ዝረኸቦ ዜግነቱ ኣብ ወፃኢ ሃገራት ጥራሕ እዩ ዘገልግሎ። ኣብ ኤርትራ ግን ከም ኤርትራዊ ዝሕሰብ። በዚ ምኽንያት ሓደ ኤርትራዊ ኣብ ውሽጢ ኤርትራ ኣብ ትሕቲ ቀይዲ ምስ ዝኣቱ ወይ ፀገማት ምስ ዘጋጥሞ እታ ዜግነት ዝሃበቶ ሃገር ከተድሕኖ ኣይትኽእልን። ከምዚ ክንከታተሎ ፀናሕና ጉዳይ ምምንጣል ዜግነት ኣብ ኣዝዮም ውሕዳት ውልቀ ሰባት ጥራሕ ዘጋጥም ነገር ኣይኮነን። ኣብ ጀርመን ኣብ 2025 ጥራሕ ናይ 270 ሰባት ዜግነት ተሰሪዙ። ናይዚ ምኽንያት ብሓሶት ወይ ብተንኮል ዜግነት መሓዝ ንኣብነት ስኑዕ ሰነዳት ምቕራብ፣ መንነት ምሕባእ ወይ ናይ ሓሶት ታሪክ መሃብ ክኸውን ይኽእል። ኣብ ካልኦት ሃገራት ብዙሕ ዘይርአ ኣብ ጀርመን ካብታ ዝመጽኻላ ሃገር ንመንነትካ ዘረጋግጽ ፓስፖርት፣ ናይ ትውልዲ ወረቐትን ሃገራዊ ናይ መንነት ወረቐትን ከየምጽኻ ዜጋ ክትከውን ኣይትኽእልን ኢኻ። ክቡራት ተኸታተልቲ መስትያት ቤትና ንሎሚ 21 ናሓሰ 2026 ዘዳለናልኩም ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ።